ሰላም ተኸታተልቲ HBN ሚድያ ከመይ ኣለኹም? ከመይ ቀኒኹም? ከምዚ ኣነ ሰላም ዘለኽዎ ሰላም ክትህልው ናይ ወትሪ ትምኒተ እዩ እምበር ሎማዓንቲ ሓንቲ ኣዝያ ኣገዳሲትን ጠቓሚትን ዝበልኩ ኣፕሊኬሽን ሒዘልኩም መፂእ ኣለኹ። ነሳተ ኣፕሊኬሽን ድማ ቪድዮ ክንቀድሕ ከለና ንዋትስኣፕ ንቲክቶክ ይኹን ንፌስቡክ ወላ ዩቱብ ይኹን ንዝኾነ ሓፈሻዊ ቪድዮ ክንቀድሕ ከለና ብጣዕሚ ተጠቕመና ማለት እዩ። ኣፕሊኬሽን ኣብ ፕሌይ ስቶር ከድና ኢና ንረኽባ። ኣብ ፕሌይ ስቶር ኣብዚኣ ፕሌይ ስቶር ንኣቱ ኣፕሊኬሽን ኣብዚ ሰዓተና ኣብ ታሕቲ ለና ናይ ሰርች ኣብዚ ቴሌፕሮምፕተር ኢልና ንፅሕፍ ትግርኛ ስለዘልገ ስለ ዘሎ እንግሊሽ ቀይረ ኣብዚኣ ንዓጂ ፅሒፍያ ስለ ፀናሕኩ መፂኣ ትለይ ኣላ። እዚኣ ኣብዚኣ ንሃርማ ከምዚ ክመፀልና እዩ። ብዙሕ ከም እዩ ዘሎ ታሕቲ ውርድ ንብል እዛ ምልክት ዝገብረልኩም ዘለኹ እዚኣ ማለት እዩ። እዚኣ ንሃርማ እዚኣ ምስ ሃረምና ከምዚ ትመፀልና ማለት እዩ። ኣነ ሕጂ ኣውሪድያ ስለ ዝፀናሕኩ ኦፕን ዝብል መፅያትላ። ንስኹም ግን ኢንስታል ትብልዋ። ኢንስታል ምስ ሃረምኩማ ኦፕን ዝብል ክመፀኩም እዩ። ሽዑ ኣብዚኣ ኦፕን ተሃርምዋ። ሽዑ ከምዚ ክመፀልኩም ኣብዚ ዌልካም ገለ ክብል መፀኩም እዩ። ሽዑ እቲ ቪድዮ ክትመልእዎ ደሊኹም ዘለኹም እንታይ እዩ? ኣብ ክስታይ ኣዳሊኹሞ ተፀንሑ ኣብዚ ኖት ኣዳሊኹሞ ትፀንሑ ንኣብነት ትዝደለኹሞ ማለት እዩ። ኣብነት ድሓን ንመርኣይ እዩ እዚኣ ኣዳልያ ኣለኹ ንበላ ከም ዝኾነ ክስታይ ጌርና ንሕሰቦ እዚኣ ንመርኣይ እያ። እዚኣ ሽዑ ኮፒ ጌርና ኮፒ ኢልና ሒዝናያ ናበይ ንመፅእ? ናብዚኣ ሒዝናያ ንመፅእ። እዚኣ ከምዚኣ ኢላ ትመፀልና ማለት እዩ። ከምዚኣ ኢላ ምስ መፀትልና ኣብዚ ካሜራ ክንቀድሕ ደሊና ቪድዮ ነው። ካሜራ ኣብዚ ላዕሊ ኣብዚ ላትና ንሃርማ ሽዑ ከምዚ ክመፀልና እዩ። ከምዚ ዝመፀልና ሽዑ ኣብዚ ዝተፈላለየ ክስታይ ኣለና። ንኣብነት ንዩቱብ ዲና ደሊናዮ ቪድዮ ከምዚ ወላስ ከምዚ ንቲክቶክ ድዩ ነስታይ ኢና ደሊናዮ ንዩቱብ ተኮይኑ ንጎኒ ንገብራ ማለት ንካልእ ተኮይኑ ከዓ ከምዚ ክንገብራ ንክእል ኢና ፀገም የብሉን ማለት እዩ። ኣብዚ ከዓ ኣለና ቴክስት ሳይዙ ክነዕብየልና ንደሊ ወላስ ከነንእሶ ከምዚ ኢና ንደሊ ንዓና ብዝምችአና ማለት እዩ። እዚ ከዓ ስፒድ ማለት ናቱ ቅልጣፈ ወይ ምልንጓይ ማለት እዩ። ንዓና ብደስ ዝበለና ዓቐን ንገብሮ ማለት እዩ። ሽዑ ቪድዮ ኣብዛ ቪድዮ ንሃርማ ማለት እዩ። እዚኣ ቪድዮ ኣብዚኣ ምስ ሃረምናያ ከምዚ ክመፀልና እዩ። ኦንሊ ዚስ ታይም ፍቅደላ ኣነ ከምዚ ትመፀልና እያ ማለት እዩ። ሽዑ እታ ቪድዮ ኣብዚኣ ጃና ምልክት ንዓይና ንጥውቃ። እዚ ሕጂ ንሕጂ መርኣይ ኢለ ዝገበርክዎ እዩ። ሕጂ ብሓንሳብ ኮይና ንሪኣ ኢና ከጥውቃ እየ። ሰላም ተኸታተልተይ ከመይ ቀኒኹም? ከምዚ ኣነ ሰላም ዘለኽዎ ሰላም ክትህልው ናይ ወትሩ ትምኒተይ እዩ። ንሎማዓንቲ ኣገዳሲ ዝበልኳ ኣፕሊኬሽን ሒዘልኩም መፂእ ኣለኹ። ሽዑ ከምዚ ምስ መፀልና ኣብዚኣ ንሃርማ
كم زختب لها مالتي دي حاجة قد حصنا احنا حاجة مالتي نصبيا سلام تخاتاتلتي كما يكنيكم كمزي أنا سلام زلخو سلام كتلو ناي وترو تمنيتي لما عندي أقداسي زبالكوا أبليكيشن يزالكم مزي عاللخو زيادة حجي خنقر حاسس أنا هنا فيديو مالتي شعور بزيا داونلود نقبر عند حد دينا مالتي ريهم سكرين هجي أبزي أي مثلا سكرين كان قرها صنع احنا أبي تو صحفت أبزي أي مثلا نورمالي زي مثلا مالتي كم زيجرنا كنت كمل لنا خيرنا مالتي لما عندي هي زياد مصحون زيادة مثل نيرة ثانك يو ندعي الفتي خما شير لايك سبسكرايب مبارك تحمقوا